ሰላም፣ ከመይ ቀኒኹም ተኸታተልቲ መደብ ናይዛ ቻነል? እምበኣር ሎማዓንቲ ኸኣ ከምቲ ናይቲ ዝሓለፈ ቪድዮታት መቐጸልትኡ ብዛዕባ ኣድጀክቲቭ ክንዛረብ ኢና መጺና። ኣድጀክቲቭ፣ ኣድጀክቲቭ፣ ዴክሊናስዮን፣ ኣድጀክቲቭ ዴክሊናስዮን። ኣድጀክቲቭ ዴክሊናስዮን ማለት ከኣ መግለጺ ማለት እዩ። ንኣብነት እቲ ቀይሕ ወዲ ወይ እቲ ገጂፍ ከልቢ፣ እቲ ንእሽተይ ድሙ ኢልካ እቲ ንሓደ ነገር ዕቤቱ ዲኻ ሕብሩ ዲኻ ክትገልጸሉ ከለኻ እቲ ንዕኡ ዝገልጽ ዓይነት ቃላት ኣድጀክቲቭ ይበሃል ማለት እዩ። እቲ ቀይሕ ወዲ ወይ እታ ጸላም ጓል እንድሕር ኢልካ እቲ ጸሊም ትብል ዘሎ ኣድጀክቲቭ ነቲ ሳብጀክት ዘሎስ እቲ ንኣብነት እቲ ጸሊም ወዲ ተልካ እቲ ወዲ ሳብጀክት እዩ፣ ኣድጀክቲቭ ንዕኡ ድማ ወይ ከዓ ነቲ ወዲ ገላጺ እዩ ድማ ጸሊም ማለት እዩ። እዚ ከምዚ ዓይነት ቃላት ድማ ኣድጀክቲቭ ተባሂሉ ይጽዋዕ። ሕጂ ንኣብነት ክንርኢ ኢና፣ ኣብ ኣርባዕቲኦም ዓይነት ናይ ግራማቲክ ናይ ጀርመን ሓደ ኖሚናቲቭ ትበሃል ኣሎ፣ ድሕሪኡ ኣኮዛቲቭ ትበሃል ኣሎ፣ ዳቲቭ ትበሃል ኣሎ፣ ጀነቲቭ። እዚኦም ኣርባዕተ ዓይነት ናይ ጀርመን ግራማቲክ ዝስርሕሎም ዓይነት ሕግታት እዮም ማለት እዩ። ጀነቲቭ ማለት እዩ። ንኣብነት ብማስክሊን ክንጅምር ኢና። ማስክሊን ድማ ዝኾነ ናይ ተባዕታያዊ ቃል ኣምፂና ንዑ ድማ ብኣድጀክቲቭ ጌርና ኣብ ኖሚናቲቭ ከመይ ይኸውን፣ ኣብ ኣኩዛቲቭ፣ ኣብ ዳቲቭ፣ ኣብ ጀነቲቭ ድማ ከመይ ይኸውን ክንርኢ ኢና ማለት እዩ። ንኣብነት ቀዳመይቲ እንድሕር der rote Stein ኢለ ኣለኹ። Der rote Stein ማለት እቲ ቀይሕ እምኒ ይብል ኣለኹ ማለት እዩ። ኣብ ኖሚናቲቭ ኖርማል ዝቕየር ነገር የብሉን። Der rote Stein ተባሂሉ ይፅዋዕ ማለት እዩ። እዚኣ ይቕሬታ፣ እዚ ብዙሕ ኣይንበብን ዘሎ። ኦኬ፣ ሽታይን ማለት እዩ። Der rote Stein ተባሂሉ ይፅዋዕ። ኣብ ኣኩዛቲቭ ክኸውን ከሎ ግን እንታይ ይቕየር? እቲ der ዝነበረ den፣ ቀፂላ ሕብሩ ክቕይር። Den roten Stein ክኸውን ማለት እዩ። ኣብ ኣኩዛቲቭ ክኸውን ከሎ እቲ der ዝነበረ ናብ den ይመጽእ፣ እቲ rote ዝነበረ ድማ roten ይመጽእ ማለት እዩ። እዚ ንኣብነት ሓንቲ ሰንተንስ ክንጽሕፍ ብዛዕባ ኣኩዛቲቭ፣ Ich sehe den roten Stein ክንብል ኢና ማለት እዩ። እዚ ድማ ነዚ ጸሊም እምኒ ይርኢ ኣለኹ ትብል ማለት እዩ። Sehe ናይ ኣኩዛቲቭ፣ sehe ተልካ ኩሉ ግዜ ኣኩዛቲቭ ብድሕሪኡ ዝመጽእ ነገራት ስለ ዝኾነ፣ ich sehe እዩ ድሕሪኡ ዝመጽእ ኣኩዛቲቭ ማለት እዩ። Den roten Stein፣ roten n ኣብዚ ተወሲኽዋ፣ ኣብዚ n፣ ኣብዚ n፣ Stein ማለት እዩ። እዚ ኸኣ ኣኩዛቲቭ እቲ der ዝነበረ ናብ den ዝቕየረሉ የርእየና ማለት እዩ። ድሕሪኡ ናብ ዳቲቭ ንምጻእ። ኣብ ዳቲቭ እንድሕር መጺና ልክዕ ከምቲ ኣብ ናይ ኣኩዛቲቭ እቲ der ዝነበረ ድማ dem ንቕየር ማለት እዩ። እቲ roten ዝነበረ ድማ ከምቲ ዘለዎ roten፣ roten Stein ተባሂሉ ማለት እዩ። ኣብ ኖሚናቲቭ der rote Stein ንብል፣ ኣብ ኣኩዛቲቭ den roten Stein፣ ኣብ ዳቲቭ ክኸውን ከሎ ድማ dem roten Stein ይኸውን ማለት እዩ። ጀነቲቭ ድማ ፍልይ ዝበለ ካብኡ ድማ ኣብ ጀነቲቭ ድማ des roten Stein ይኸውን ማለት እዩ። Des roten Stein ይኸውን ማለት እዩ። ኣብ እዚ ማስክሊን ማለት እዩ። እዚ ማስክሊን ከዓ for der ማለት እዩ። ንder ከምዚ ኢሉ እዘን ብቀጤላ ብቀጤላ ፅሒፈን ዘለኹ ኣብ ኣኩዛቲቭ፣ ኣብ ዳቲቭ፣ ኣብ ጀነቲቭ ይቀያየር ማለት እዩ። ንኣብነት ንኺድ ብትሕቲኡ ንሃብ ኖይትራል። ኖይትራል ማለት ዳስ ማለት እዩ። ዳስ ኖይትራል ወይ ከዓ ዳስ። ዳስ ከዓ ሓደ ተባዕታይ ወይ ተንስታይ ዘይብሉ ዓይነት ኣርቲክል እዩ። ኖይትራል ይበሃል ድማ። ኖይትራል ሕጂ ንኣብነት ብዛዕባ ዳስ ኣብ ኖሚናቲቭ ንኣብነት ከም ኣብነት ደሓን ንውሰድ። ዳስ ሄለ ሊሽት ንበል። ዳስ ሄለ ሊሽት። ደስ እዩ። ይቕሬታ ጽሕፈተይ ጽቡቕ የለን ኣብዚ። ከም ዝንበብ ክገብሮ ክፍትን እየ። ዳስ ሄለ ሊሽት ማለት እዩ። ዳስ ሄለ ሊሽት ንብል ኣብ ኖሚናቲቭ ክኸውን ከሎ፣ ኣብ ዳቲቭ ክኸውን ከሎ ድማ ከይተቐየረ ልክዕ ከምታ ዝነበረታ ዳስ ሄለ ሊሽት ጽሓፍ ማለት እዩ። ኣብ ኣኩዛቲቭ ይቕሬታ፣ ኣብ ዳቲቭ ክኸውን ከሎ ድማ ይቕየር። ኣብ ዳቲቭ ድማ ናብ ዳስ ዝነበረ ናብ ዴም ይቕየር። እታ ዳስ ዝነበረት ናብ ዴም ትቕየር። እቲ ሄለ ዝነበረ ድማ ሄለን ሊሽት ይኸውን ማለት እዩ። ዳቲቭ ድማ እንታይ ተቐይሩ ኣሎ? እዚኣ ኤም ተቐይራ ኣላ፣ ኤን ድማ በዚ ተወሲኹ ኣሎ ማለት እዩ። ኣብ ጀነቲቭ ክመጽእ ከሎ ድማ ልክዕ ከምታ ናይ እዚኣ ዝረኣናያ፣ ምስዘን ደስ ሮተ ሽታይን ትብል ዘላ፣ ደስ ሄለን ሊሽተስ ይመጽእ ማለት እዩ። እዚ ኣብዚኣ ናይ ጀነቲቭ ጥንቃቐ ተድልያ ማለት እዩ። እዚ ኣብቲ ሳብጀክት ኤስ ንውስኸሉ ማለት እዩ። ሊሽተስ፣ ሊሽተስ። እዚ ኢኤስ ወይ ከዓ ኤስ ንውስኸሉ ማለት እዩ። ኣብ መብዛሕትኡ ኣብ ገሊኡ ኤስ ጥራይ ይውስኾ፣ ገሊኡ ኢኤስ ማለት እዩ። ከምዚ ድማ ናይ ኖይትራል ነይሩ። ድሕሪኡ ቦታ ቁሩብ ኣይኣኽለናን፣ ናብዚ ክፍትን ወይ ኣብ ትሕቲኣ ክጽሕፍ እየ። ፌሚኒን ክንርኢ ኢና። ልክዕ ከምዚ ኣብዚ ላዕሊ ዝጸሓፍናዮ ማለት እዩ። ናይ ኖሚናቲቭ፣ ኣኩዛቲቭ፣ ዳቲቭ፣ ጀነቲቭ። ናቱ ድማ ፌሚኒን፣ ፌሚኒን ወይ ከዓ ዲ፣ ኣክንዲ ዲ ማለት እዩ። ዲ ማለት ከዓ ተንስቲያዊ ኣርቲክል ስለ ዝኾነ ፌሚኒን። ሕጂ ንኣብነት ንበል ዲ ክላረ ሉፍት ኣብ ኖሚናቲቭ ዲ ክላረ ሉፍት ይመጽእ ማለት እዩ። ኩሉ ወላ ሓንቲ ዝቕየር ዘይብሉ ማለት እዩ። እዚ ከዓ ኣንስታያዊ እዩ። እዚ ከይተጋጌኩም፣ ምኽንያቱ ኣብ ፕሉራል ድማ ክኸውን ከሎ ዲ ስለ ዝመጽእ ማለት እዩ። ኣብ ፕሉራል ከዓ ዲ ስለ ዘሎ ማለት እዩ። ናይ ኩሉ ዓይነት ፕሉራል ዲ ኢልና ስለ ንጽውዕ ማለት እዩ። ሕጂ ኣብዚ ናይ ኖሚናቲቭ ክመጽእ ከሎ ዲ ክላረ ሉፍት ንብል፣ ፌሚኒን ማለት እዩ። ኣብ ኣኩዛቲቭ እውን ልክዕ ከምኣ ከይተቐየረ ዲ ክላረ ሉፍት ንብል። ኣብ ዳቲቭ ክትከውን ከላ ዲ ዝነበረ ዴር ይቕየር። ኣኽቱም ዲ ዝነበረ ናብ ዴር ተቐይሩ ዴር ክላረን ሉፍት ድማ ዝመጽእ። እዚ ኸ ከምቲ ኤን ይውስኾ፣ ክላረ ዝነበረ ክላረን ይኸውን ማለት እዩ። ኣብ ጀነቲቭ ምስ ከድካ እውን ልክዕ ከምዛ ናይዛ ዳቲቭ ዝረኣናዮ ዴር ክላረን ሉፍት ይመጽእ ማለት እዩ። ኣብ ዳቲቭን ጀነቲቭን ሓደ ዓይነት ፌሚኒን ዝነበረ ዴር ይቕየር ማለት እዩ። ኣብ ኣኩዛቲቭ ዲ ዝነበረ ዲ ኢመር ዲ ብላይቭ ንገብር፣ ዴር ዝነበረ ዴን ንቕየር ናይ ኣኩዛቲቭ፣ ዳስ ዝነበረ ዳስ ብላይቭ ንገብር። ኣብ ዳቲቭ ክኸውን ከሎ ግን ዴርን ዳስን ዲ ሰለስቲኦም ይቕየሩ ማለት እዮም። ዴር ዝነበረ ናብ ዴም ይቕየር፣ ዳስ ዝነበረ ናብ ዴም ይቕየር፣ ዲ ዝነበረ ድማ ናብ ዴር ይቕየር ማለት እዩ። ኣብ ጌኒቲቭ ከዓ der ዝነበረ des ይቕየር፣ ኣብ die ዝነበረ ግን der ይቕየር ማለት እዩ። እዚ ቁሩብ ከየደናግረኹም ቁሩብ መጽናዕቲ ዘድልየን ማለት እዩ። ኣብዚ ናይ ጄነቲቭ der ዝቕየር፣ ኣብዚ die ዝነበረ der ዝቕየርን ኣብዚ der ዝነበረ des ዝቕየርን። ኣብ ክልቲኡ der das ተኾይኑ ጌነቲቭ des des ይኸውን ማለት እዩ። ኣብ die ዝነበረ ድማ der ይቕየር፣ ልክዕ ከም ናይ ዳቲቭ ማለት እዩ። ንኣብነት ፕሉራል ንሃብ፣ ፕሉራል ድማ ንሃብ። ፕሉራል ብዛዕባ ብዙሕ ነገራት ክንዛረብ ከለና die klare Luft ማለት ርዱእ ነገር እዩ። Klare Luft እቲ ንጹር ኣየር ወይ ከዓ ጽሩይ ኣየር ማለት እዩ። ኣብዚ ናይ ፕሉራል ተኸይድና ንኣብነት ንበል die runden Formen. Die runden Formen ማለት runden ማለት ከቢብ፣ Formen ከዓ ልክዕ ቅርጺ ማለት እዩ። እቲ ብዛዕባ እቲ ከበብቲ ቅርጺ ኢለ ብብዙሓት ይዛረብ ኣለኹ ማለት እዩ። ሓደ ከቢብ ቅርጺ ጥራይ ኣይኮነን፣ ብዙሓት ከበብቲ ቅርጺ ይዛረብ ኣለኹ። ኣብ ኖሚናቲቭ die runden Formen ከምኡ ይብል ከምቲ ዘለዎ ማለት እዩ። ናይ ፕሉራል እዛ e እያ ዘላ ማለት እዩ። እዛ e ፕሉራል ምዃኑ እዛ e ትሕብረና፣ ወይ ከዓ ኣብዚ እውን runden Formen ክንርኢ ኢና። Formen ከዓ ሓደ ፎርም፣ ሓደ ፎርም እንተኾይኑ ሓደ እዩ። ካብዚኣ ናብዚኣ ፎርም እንተኾይኑ ሓደ፣ Formen እንተኾይኑ ከዓ ፕሉራል ማለት እዩ። en ተወሲኹ ኣብቲ መወዳእትኡ ማለት እዩ። ሽዑ ኣብ ኣኩዛቲቭ ክመጽእ ከሎ ልክዕ ከይተቐየረ ከምዛ ናይ ኖሚናቲቭ die runden Formen ይመጽእ ማለት እዩ። ኣብ ኣኩዛቲቭ። ኣብ ዳቲቭ ክመጽእ ከሎ እቲ die ዝነበረ ኣብዚ እውን ቁሩብ ምስትውዓል ተድልያ እያ ማለት እዩ። ፕሉራል die ዝነበረ ኣብ ዳቲቭ ክኸውን ከሎ den ይቕየር፣ den ይቕየር ማለት እዩ። እዚኣ ብጣዕሚ ምስትውዓል ዘድልያ እያ ማለት እዩ። ምኽንያቱ ኣብ ኣኩዛቲቭ ኣብዚ ዝለዓል ዝረኣናዮ ኣኩዛቲቭ ኣብዚ der ዝነበረ ኖሚናቲቭ den ይቕየር ኣብ ኣኩዛቲቭ። ኣብዚ ታሕቲ ግን die ዝነበረ ፕሉራል ኣብ ዳቲቭ ክኸውን ከሎ den ይቕየር ማለት እዩ። እዚኣ den እዚኣን እዚኣ den ኣብዚኣ ዘላን እዚኣ den ኣብዚኣ ዘላን ሓደ ኣይኮናን ማለት እዩ። ክልቲኦም ብዛዕባ በበይኑ ዓይነት እዩ። እዚ ብዛዕባ ብዙሕ ዝዛረብ ዳቲቭ ክኸውን ከሎ እቲ ከዓ ብዛዕባ ሲንጉላር ዝዛረብ ወይ ከዓ ሓደ ነገር ኣኩዛቲቭ ዝኾነ ነገር ማለት እዩ። ሽዑ den ምስ በልና እዚ runden ከምኡ ከምቲ ዘለዎ ክስታይ ይኸውን ማለት እዩ። Runden Formen ይኸውን ማለት እዩ። ኣብ ጌኒቲቭ ክኸውን ከሎ ድማ die ዝነበረ ልክዕ ከምታ ናይ die ፌሚኒን ኣብ ዝረኣናዮ der ይቕየር። እዚ ድማ ከም ዘለዎ ይጸንሕ ማለት runden Formen ይመጽእ ማለት እዩ። ኣብዚኣ ሕጂ ምስትውዓል ዘድልየን እዚኣ እዛ den ፕሉራል ትብል ዘላ ኣብ ዳቲቭ also die ፕሉራል ዳቲቭ ክኸውን ከሎ den ክኸውን ማለት እዩ። Der ሲንጉላር ኣኩዛቲቭ ክኸውን ከሎ ድማ den ይኸውን። እዚአን ክልቲአን ሓደ ኣይኮናን ማለት እዩ። ከምኡ እውን ኣብ ናይ ጌነቲቭ እዚ der ንፌሚኒን ንብዙሓት ከዓ der ይቕየር ማለት እዩ። Die ዝነበረ ብዙሓትን die ሓንቲ ፌሚኒን ዝነበረን ክልቲኡ der der ይኸውን ማለት እዩ። እዚአን ከዓ ምስትውዓል ዘድልየን ማለት እዩ። ብኣከ ናይ ሎማዓንቲ ቪድዮ ኣብዚኣ ነይራ። ኣብ ዝቕጽል ክሳብ ዘራኽበና ሰናይ ቅነ።